ፍጻሜታት ናይዚ ሰሙን እዚ ሰላም ዝኸበርክን ሰማዕትና ዓበይት ፍጻሜታት ውሽጢ ሃገርን ወፃን ሒዛትልኩም ተቐርብ ቀን ፍጻሜታት ሶምዚ ሰዓት ኣኺሎ ንምክታልኩም በኣኽብሮት ንዓዳምኩ ብፍጻሜታት ውሽጢ ሃገር ክንፍለም ፍጻሜ ጉዳያት ኤምባሲ ኤርትራ ብሕብራት መንግስታት ኣሜሪካ አቶ ብርሃነ ገብረህይወት ብ16 ሕዳር ንኤርትራውያን ነበርቲ ከተማ ሲያትልን ከባቢያን ንህሉ ኩነታት ሃገርናን ከባቢናን ዝምልከት ሰሚናር ኣካይዶም ኤርትራ ብውሽጣዊ ዓቕማ ፈጢራቶም ዘላ ሓይሊ ኣብዚ እዋን እዚ ብዙሓት ሃገራት ንሓበራዊ ረብሓ ዝዓለመ ሽርክነት ክገብራ ምጽኣት ቁርብነት የርእያ ከም ዘለዋ ዝሓበረ አቶ ብርሃነ እዚ ውፅኢት ሓያል ምኽተ ህዝቢ መንግስቲ ግንባርን ሰራዊትን ከም ዝኾነ ብምጥቃስ ኣብ ወጻኢ ዝነብሩ ዜጋታት መሳርዖም ኣስጢሞም ንቑሕ ተሳትፎ ከዕዝዙ ተላብዩ ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታ ብወገና ኣብ 2026 ወዳቤታት ተግደህ ንምስፋሕ ህዝባዊ ዲፕሎማሲ ንምድንፋዕ ከምኡውን ኮማዊ ኣገልግሎት ንምምሕያሽ ተታሒዙ ብዛዕባ ዘሎ መደባት ዝርዝር መብርሂ ሂባ ኣብ መወዳእታ ምስ ኣካየድቲ ሃገራዊ ሽማግለን ሃማዴን ኣብ ዝተኻየደ ኣኼባታት ኣብዚ ሒዝናዮ ዘለና ዓመት ዝተሰላሰለ ስራሓት ዘተባብዕ ምዃኑ ክግለጽ ከሎ መደባት 2026 ንምውርጻእ ዝሕግዝ ርእቶታት ቀሪቡ እዚ ከምዚ እንከሎ ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ጠረጴዛታት ኣምባሳደር ስቲፋኖስ ሃብተማርያም ኣብ ጅዳ ስዑድ ዓረብ ምስ ኣካየድቲ ኣካላት ሃገራውያን ጉዳቤታት ዘትዩ ኣብቲ ኣካየድቲ ማሕበረኮም ህግደፍ ሃማዴ መንእሰያት ህግደፍን ኣባላት ማሕበር መራሕቲ መካይን ዋይትን ዝተረኸብሉ ኣኼባ ኣምባሳደር ስቲፋኖስ ኣብ ሃገራዊ መደባት ልምዓት ከምኡውን ዞባውን ዓለማዊ ምዕባለታት መግለፂ ድሕሪ ምሃብ ንተራ ሃገራውያን ውዳቤታት ኣብ ምሕያል ማሕበረኮም ሞጊሱ ሚኒስትሪ ጥዕና ምስ ሚኒስትሪ ሕርሻ ሚኒስትሪ መሬትን ማይን ኣከባብን ከምኡውን ትካላት ሕቡራት ሃገራት ኣብ ኤርትራ ብምትሕባር መጻኢ ፈዋስነት ፀረ ተህዋስያን ንምውሓስ ሎሚ ንስራሕ ብዝብል ቴማ ካብ 17 ክሳብ 24 ሕዳር ኣብ መላእ ሃገር ዝካየድ ዓለም ለኻዊ ቅነ ምብራኽ ንቕሓት ኣብ ተፀዋርነት መድሃኒት ፀረ ተህዋስያን ኣበጊሱ ኣብቲ ብ17 ሕዳር ኣብ ኣስመራ ኣዳራሽ ሃጎሴ ዝተኻየደ ስነ ስርዓት ወከልቲ ናይ ስራሕ መሻርክቲ ኣካላት ናይ ደገፍ ቃል ኣስሚዖም ኣብቲ ኣጋጣሚ መድሃኒት ዝፃወር ሕማም ነድሪ ሳምቡእ ጠባያት ቀንዲ ባክተርያን ዝጠንቁ ሕማማት ብዝምልከት ዝተኻየደ መጽናዕትን ውፅኢቱን ኣገባባትን ምምርማር ተፀዋርነት ፀረ ተህዋስያን ኣብ ስርዓተ ሽንቲ ዝብል ወራቕቲ ቀሪቡን ተዘቲሉን ኣብዚ ንሓደ ሰሙን ዝቐፅል ቅነ ኣብ ኣተዓቃቅባን ኣተሓሕዛን መድሃኒት ፀረ ተህዋስያን ዘተኮረ ሰሚናራት ንሰሞያ ጥዕናን ሕብረተሰብን ከምኡውን ነቲ ቅነ ዝምልከት ኮስኳሳዊ መደባት ብማዕከናት ዜና ይካየዳሎ ኣዋሃዲ ናይቲ ቅነ ኣብ ሃገራዊ ቁፅፅር መድሃኒትን መግብን ሓላፊ ምክትታል ጎድናዊ ሳዕቤናት መድሃኒት ዶክተር ሙልጌታ ርእሶም ንኤሪና ኣብ ዝሃቦ ሓበሬታ እቲ መደብ ኣብ ሰሞያ ጥዕናን ሕርሻን ከምኡውን ኣብ መላእ ሕብረተሰብ ዘሎ ንቕሓት ብምብራኽ ውሕሉል ኣጠቓቕማ መድሃኒት ፀረ ተህዋስያን ንምርግጋፅ ዝዓለመ ምዃኑ ሓቢሮም ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ሕክምና ኣገልግሎት ዶክተር ጎይትኦም መብራህቱ ኣብ ዝሃቦ መዛዘም ቃል ናይ ሎሚ ዘመን ቴማ ኣብ መድሃኒት ፀረ ተህዋስያን ህፁፅን ዝተዋሃደን ስጉምቲ ክውሰድ ዝፅውዑ ከም ዝኾነ ብምጥቃስ ንዘላቕነት ውሑስ ጥዕና ክስራሕ ዝፅውዕ ከም ዝኾነ ኣነፂሩ ዝኸበርክን ሰማዕትና ዓበይት ፍጻሜታት ውሽጢ ሃገርም ትካተል ፀዲሕኩም ድሕዛ ሓፃር መሳገሪ ዓበይት ፍጻሜታት ወፃኢ ሃገር ሒዝናልኩም ክንምለስ ኢና ምሳና ፅርሑ ደቡብ ኮርያ ንጹር ዶባታን ምኽላልን ንምሕንጻጽን ኣብ ዝሕግዝ መዳያት ምስ ሰሜን ኮርያ ወተሃደራዊ ዝርብ ከተካይድ ብ17 ሕዳር ወቃዊ ሕቶ ኣቕሪባ እቲ ዝርብ ኣብ መንጎ ክልቲአን ሃገራት ተኸሲቱ ዘሎ ወጥሪ ንምፍኳስን ግጭት ንምክታዕን ዝዓለመ ከም ዝኾነ ምክትል ሚኒስተር ምክልኻል ደቡብ ኮርያ ኣብ ዘውፅኦ መግለፂ ሓቢሮም ሰራዊት ሰሜን ኮርያ ንክልቲአን ሃገራት ንዝፈልዶ ብምጥሓስ ኣብ ከም ምህናፅ ታክቲካዊ ጽርግያታት ከምኡውን ምትካል ሓጹርን ነቶክትን ተዋፊሩ ከም ዘሎ እቲ ምክትል ሚኒስተር ብተወሳኺ ወቂሱ ሰራዊት ደቡብ ኮርያ ነቲ ብሰሜን ኮርያ ተፈጺሙ ዝብሎ ጥሕሰት መልሲ ግብሪ ንምሃብ ተረጋጋሚ ናይ መጠንቀቕታ ተኽሲ ከካይድ ከም ዝጸንሐ ይዝሕበር
سيمون كوريا نتي بدوب كوريا زقرب حطو بزملكت زاكي صاحبته منسيلم عمونغو سمين دوب كوريا 248 كيلومتر زنوحاتو ካብ ወተሃደራዊ ህላዊ ናጻ ዝኾነ ቦታ ከም ዘሎ ይሕበር ክልቲአን ኮርያታት ካብ 1950ታት ተተፋኒነን ከም ዘለዋ ዝጠቐሱ ጸብጻባት እቲ ኩነታት ብፍላይ ካብ ዝሓለፈ 3 ዓመታት ከም ዝኸረረ የረድእ فلسطيناوي منقطعات حماس أوش متجازا قدامه حيلي كوافر بأمريكا نزغر أمام نسيقوم حماس نقالوا فلسطيناوي ودبات وكيلو أبزود أو حبرة ومجلسي أتي بأمريكا زغر أمام مثل رئيس وصانة فلسطيناوي معزز جبر حد الشرحي كم زغنا أب مرقجا أوش متجازا عبر كتو 5 بالحبيروم أوش متجازا زوافر قدامه حيلي إسرائيل زجلجل قومون بغطا بود بحبرات حجرات زم إزازن مسوق عويان تكالات فلسطين بموهاد زسرحن كخون كمزلو من قصاص حماس بتوسخ نصيرهم بتوسخي محدر غزا وشطاوي قداي فلسطين طراي بمخانون بزي قداماو متتتاو بحزب فلسطين كوسن كم زغبان من قصاص حماس قليصوم امريكا ابي مجمرانا يزورحي بوحدو نخلت عامه زغلغل كاب 12 كاب 15 زبصح قداماو حيلي ابو وشمت غزا كوافر فقار زهب كمون مساغري ام حداري اكل كقوم زصوع امامه ناب بايتو صتا 5 عربس فلاتيوم ات امامه كاب فلسطيناوያን ውድባት ራይ ዘይኮነ ካብ ሩስያን ቻይናውን ተቃውሞ ገጢሞሎም زخبركم سمعتنا عبيد فصاميتات نيسوم زتكاتلو صنحكم نيرو بوغنا ابزخن فانوكم سلام أنت ፍጻሜታት ናይዚ ሰሙን እዚ